ሰላም ትዕኒ ሃበለይ ድሓን ደውዒ ኢልኩም ድሓን ድሓደርኩም ሰላም ሰላም ኣብ መላእ ዓለም ዘለኹም ሰማዕትና ሰላም ንኣኻትኩም ይኹን ንዚ ቻናልና ማይክሮፎን ሚድያ ሓደሽቲ ዝኾንኩም ከዓመ እንቋዕ ዳሕና መጻኹም እናበልና ናይ ኩሉ ሻዕ መድመፅቲ ናይዚ ቤተሰብ ንኣካል ኮይንኩም ክትቅፅሉ ንሓተኩም ሎሚ ከዓመ ሓደሽቲ ኮይንኩም ሰብስክራይብ ዘይገበርኩም ሰብስክራይብ ገርኩም ታናዮ ደበሉ ምልክት ምጥዋቕ ኣይትረስዑ ሰማዕተይ ኣገደስቲ ዝኾኑ ሓበሬታታት ብብሰዓቱ ኣፕሎድ ስለ ንገብር ቶሎ ኢልኩም ንምእንቲ ኖቲፊኬሽን ካብ ዩቱብ ክትረኽቡ እሞ ቀዲምኩም ንክትርእይዎ ስለ ዝሕግዝ እታ ናይ ደወል ምልክት እውን ምጥዋቕ ኣይትረስዑ እዙ ምንም ዝኽፈሎ ኣይኮነን ነፃ እዩ ንኣኻትኩም ተሎ ኢልኩም ንክትረኽብዎ ዝሕግዝ ጥራሕ እዩ ሰማዕተይ እናበልኩ ንዘይትፈልጥዎ እዩ ንትፈልጡ ንሰብስክራይብ ገርኩም እታ ናይ ደወል ምልክት ዝጠወቕኩም ግን ናይ ምልከትን ንኣኻትኩም እናበልኩ ሰማዕተይ እዙይ ክንብል ግን ዩቱብ ኩሉ ሻዕ ይዘኻኽረና ስለ ዘሎ ክንብል ስለ ዘለና ኢና ንብሎ እናበልኩ ብኣርከስ ሰማዕተይ ሕዚ ብጣዕሚ ዘሰንብድ ዜናታት ካብ ምዕራብን ደቡብ ትግራይን ንሰምዕ ኣለና ኣብኡ ዘለዉ ብፍላይ ኣብ ምዕራብ ትግራይ ዘለዉ እናደወሉ ድሕኑ ናይ በቃ ወደ ለኪሞምና ክኸዱ ኢሎም እየ ብጣዕሚ ሃያል ዝኾነ ዓገብን በደልን ይፍፅመለዉ እናበሉ ይዛረበለዉ ንሱ ካብ በዓልቶም ካብ ቃሎም ካብኡ ካብቲ ምዕራብ ትግራይ ዝተደወለ ስልክታት ክነስምዐኩም ኢና ግን ካብ ኮሮም እውን ሕዚ ብጣዕሚ ዓብዪ ዝኾነ ወራር ይካይዱ ከም ዘለዉ እቶም ናይ ኣምሓራ ሓይልታት እንግዲ ኣብ ደቡብ ትግራይ ሒዘምዎ ዘለዉ መሬታት ናይና እዩ መንም ክውፀና ይኽእልን ደቡብ ኣሎ እዩ ገለ እዩ እናበሉ ዘይፅሕፍዎ ነገር የለን ግን እንታይ እዮም ዝገብሩ ዘለዉ ልክዕ ከምቶ ኣብ ምዕራብ ትግራይ ዝገብርዎ ዘለዉ ዘሎ ንብረት ኩሉ እናፍረሱ እናዕነዉ ክወስድዎ ዝኽእሉ እናፍረሱ ሒዞም ወዮም ዝኸዱ ዘለዉ ምክንያቱም ውፁ ስለ ዝተባሃሉ ንፈልጥ ኢና ግን ንሳቶም ዝብልዎን ዝገብርዎን ተግባር ግን ንንወይኑ እዩ እዙ ናይ መንግስቲ ገዛውቲ ድርጅታት ዝኾነ እዙ ብፍላይ ኣብኡ ዝነበረ ኮለጃት ኩሉ ናይ ውልቀ ሰብ እውን ናብ ዓይኖም ዝኣቱ ነገር እንድሕረሉ እዩ ኩሉ ነገር ይወስዱ ከም ዘለዉ ብረትም ሓፂንም ኩሉ ነገር ዘሎ ይወስዱ ከም ዘለዉ ተነጊርና ኣሎ እና ሓያል ዝኾነ ግፍዒ ኣብ ኮሮም ከባብታት ይፍፅሙ ከም ዘለዉ ሰሚዕና ኣለና ሰማዕትና ካሊእ ካብ ምዕራብ ትግራይ ከምቲ ዝበልናኩም ካብ በዓልቶም ካብቶም ነበርቲ ዝተደወሉ ዝተዘረበ ኣሎ ንሱ ሓቢርና ንስቲ ንስማዓ እየ ሰማዕተይ ሓቢርና ንስማዓ እዮም ብጣዕሚ ይማረሩ እዮም ዘለዉ እንታይ ከም ዝብሉ ከም ዘለዉ ካባና እንተይ ኮነ ካብ በዓልቶም እንታይ ከም ዝብሉ ከም ዘለዉ ስምዕዎም እዚ ኣገዳሲ ኣገዳሲ ሰማዕተይ ክንሰምዖ ኣለና እዚ ካብ ዝበለፀ ዓብዪ ሰበር ዜና ክህሉ ይኽእልን እና እዚ ሰሚዕካ ከዓመ እቲ ቃልሲ ገና ዘይተወድእ ምኳኑ ብፍላይ ኣብ ዳያስፖራ ዘለካ ማሕበረሰብ እቲ ቃልሲ ክንደይ ዝኣክል ናብ ሕልክልክ ዝበዝሖ መፀዋርያታት ዝበዝሖ ነገራት ይከፋፈል ከም ዘሎ ናይ ኢትዮጵያ ዘሎ ናይ ፖለቲካ ናይ ብልፅግና ዓብዪ ዝኾነ ለውጥታት ይመፅእ ከም ዘሎ ኣምሓራ ምስ መን እዮም ወጊኖም እነው ናይ ፌደራል መንግስቲ ምስ ውን እዩ ወጊኑ ዝኒሀ ዝርዝር ዝበለ ሓበሬታ እዙ ክነምፀልኩም ኢና ኣብቲ ዝቕፅል ቪድዮታት ግን ትሕዚ ካብቲ ምዕራብ ትግራይ ዝረኸብናዮ ሓቢርና ንስማዕ እዮ ሰማዕተ ብጣዕሚ ዘግናኒ ኣፀያፊ ስራሕ ዝስራሕ ዘሎ ኣከባቢ ሓምለ እዮም ወሲዶሞም ቆልዑት 12 ቆልዑት እዮም ካብ ኣልድባ ምስ ከፍቶም እዮም ወሲዶሞም ከዓ ከዛ ኣሲሮሞም ፀኒሕ ነሮም ኣሲሮሞም ፀንሑ ዘለዉ ድማ ዘለዉ ኣላኣቶም ብዕለት 4 ምሸት ተውፅኦም እዮም ካብ ከተማ ማይገባ ፖሊስ ዳ ውፅኦም ኣብ ቅልሙትዋ ዝበሃል ቦታ ንዓሰርተ ክልቲኦም እዮም እንተቆስሎም ዝቀሰልዎም ሓደ እዩ ካብኣቶም ኣምቢጦ ጋታ ምቁዕ መሲሉ ሕዚ ነፍቱ በረካ እዩ ዝርከብ ልኡል ምርካቡ ንእሽተይ ፀጊምና ኣሎ ኣምቢጦ ከም ዝመፀ እዩ ሓደ ሰብ ዝግፍዕዚ እዩ ዝፍፀም ዘሎ ስል እሱ እውን ብኡ ጥራሕ እውን የብካይን ሕዚ እውን ትኾነ ትባሊ ነደንቢቦም ኣብ ደለሳ ቋሒ ማይ ጥንቀት ማጫዓል ዝተባሃለ ናይ ውልቃይት ጣብያታት ንቱ ማሕበረሰብ ዘንበብሉን ሰው ዘሎ እቶም ኣብኡ ዘለዉ ተጋሩ ናይ ተጋሩ ደገፍቲ ዝኾኑ ሰባት ወይ ንዓና ወሲዶም ክነብሩ ኣለዎም ወይ ድማ ክባረሩ ኣለዎም ወይ ድማ እርምጃ ክውሰደም ኣለዎ ኢሎም እዮም መግለፂ ሂቦሞም ይኣስርዎም እውን ኣለዉ ካብኡ ቀፂሉ እቱ ሓደሓደ መታወቅያታት ዝነበረ እውን ይገፍዎም ኣለዉ እቲ መታወቅያ ሂቦም ዝነበሩ ናይ ብልፅግና መታወቅያ ዝብል እዚ እውን ስል ዝግፍዕ ኣፀጋሚ ኣፀያፊ ኮይኑ ዘሎ እዚ እምቦ ካብኡ ቀፂሉ እውን ሓደ ሰብ ኣይዞኹም ዝብል ስያሜ ይልዎም ዘሎ ካትም ኣይኹም ናይ ካልኣይ መፅኢ ትግራይ ክገዘኩም ኣይኽእልን ትግራዋይ ክመፀ ይኽእልን ጠንኪርኩም ድማ ዝዓጠቁ ጠንኪርኩም ድማ ስርሑ እናበለ ላዓል ሓደ በዓል ስልጣን ሓደ ጀነራል ንበይ ግን ትሕዚ ዘሎ ተሪዮ እቱ ናይ መንግስቲ ኢትዮጵያን ናይ ክልል ትግራይ መንግስትን ተስማምዖ ስምምዕ ኣብ ሓደጋ ዘውድቕ ስራሕቲ ዝስራሕ ዘሎ ሕዚ እውን ከምቲ እውን ይውረራ ሰብ እውን ይቅተል ኣሎ
ዘለዩ ካልኣ ድማ ኣብቱ ዝተባሃለ ስምምዕነት ነትኮረ እንተይኮነት ብስሩዕ ሕዚ እውን ከምቱ ናይ መጀመርያ ናይ ምላዓል ስራሕቲ ንስራሕ ዘሎ ሰብ ስልጥነሎ ይስልጥነሎ እውን ብጣውኡ ክክሰለስተሚቲ ክክልተሚቲ ሓምሳይ ሓደ ጣብያ ዝኸሰ ሕድቂ ንህቢና እቲ ሕድቂ ድማ ካብ ኤርትራ ክነምቲና እግር የብልኩም ድሕሪ ሕዚ ምስ ፌደራል መንግስቲ ርክብ የብልና ንርክብና ምስ ኤርትራ እዩ ብዝብል ቀስቀሳ እዮም ዝቕስቁስ ዘለዉ እዚ ዘብዚ ዘሎ ህዝቢ ድማ ትርኢ ኣለካ ካብ ዓመት ናብ ዓመት ዘይኮነስ ልዕሊ ክልተ ዓመት ኣብባን ኣብ ጥምት ኣብ ፀሓይ ኣብ ፅምል ተደረኸ ተቃልዐ ህዝቢ ኣብ መንከራ ችግር እዩ ዝርከብ እዚ ህዝቢ ድማ ናይ ስዋኣትስ ናይ ባዕሉ ናብራ ክመርሕ ሰላም ክኸውን ስኡ ዘሎ ፀንሐ ማሕበረሰብና ዳውን ተባዕሚኢሉ ክነብር ዝገብረሉ ኣሎ ትፅኢት እዩ እቲ መንግስቲ ናይ መንግስቲ ኣምሓራዊ ድማቶም ናይ ፅርፈኛታት ሓይለ ማሕራን ክበሉ ኣለዉ ግን ብጣዕሚ ኣፀያፊ ስራሕቲ ዝስራሕ ዘሎ ሞ ንዚ ፌደራል መንግስቲ ይኹን ንዓለም መንግስታት ይኹን ኩነታት ርዮም ላክቱ ትክክለኛ ቱ ናይ ሰላም ጣምእ ዘለዎ ህዝቢ ፍታዕሊ ክገብርሉ ኢና ነናዲ ወድማ ንሕብር እየልብል ኣይወዳእና ንሰማዕትና ቶም ደወልቲ ካሊእ ደዋል እውን ኣለና እንታይ ከም ዝበለ ንሱ እውን ክነስምዐኩም ኢና ግን እንታይ ከም ዝበለ ናይ ሄዚ ሰሚዕኹምዎ ይኹም የሰልጥንዎም እዩ ዘለዉ ድሕሪ ሕዚ ምስ ፌደራል መንግስቲ ምንም ርክብ የብልናን ኢና ርክብና ምስ ኤርትራ እዩ ደጊምና ደጋጊምና ሪፖርት እናገበርናልኩም ዝቐነና እዚ እዩ ብሰፊሑ ከዓመ ኣብቲ ዝቕፅል ቪድዮ ክነምፅኦ ኢና ኩሉ ማስረጃን መረጃን ሓዊስና እንታይ ከም ዝተባሃለ እንታይ ከም ዝገብርኩም ዘሎ ብምሓራ ኣንፈትን ብፌደራል ወይ ከዓ ብምሓራን ብኦሮሞን ዓብዪ ኣሕመድ እና ሽመልስ ኣብዲሳ ምስ ትግራይ ኢና እዮም ክሰርሑ ዝደልዩ ዘለዉ ናይ ኣምሓራ ከዓመ ምስ ናይ ሻዕብያ ኮይኖም እዮም እና እቲ ህዝቢ ዝባዕሉ ካብ ምዕራብ ትግራይ ዝብል ዘሎ መድመፅና ዝዛረቦ ዘሎም ትሰምዕዎ ኣለኹም ሰማዕተይና እቲ ነገር እናተቀያየረ እዩ ዘሎ እስቲ ንስማዓዩ ከዓ ህዚ ካሊእ ደዋል እውን ኣሎ እንታይ ከም ዝበለ ንሱ እውን ክነስምዐኩም ሰማዕተይ ኣምሓራን ከተማ ኤሌክትሮኒክስ ጠቕላላ ይጨርትዎ ኣለዉ ኣብ ጉና ዝበሃል ቦታ ተሪፉ ዝነበረ መጀመርታ ዘይወድእዎ ሕጂ እውን ደጊሞም ናብ ጨረታ ብይፋ እንዳጨረትዎ ይርከቡ ከም ዘጨርትዎ ዘለዉ ብመንግስቲ እዩ ብኣማራ ብሄራዊ ክልል መንግስቲ የወልቃይት ጠገዴ ስሞራ ገቢኖች እዩ ዝብል ከም ቴሌቭዥን ዝመሳሰሉ ናብ ጨረታ ወለ ሓንተ ሚልዮን ኣውፅኦም ኣለዉ ከምኡውን ዘይወፀ እውን ኣለ እዩ ከም ላውንደሪ ናይ ፅሙቅ ማሽን ዱሽ ኣይሲ ቬንትሬተር መፃረይ ማይ ዝመሳሰሉ እውን ገና ኣለዉ ንክውፅዎም ተዳልዮም ኣለዉ ከም ኣብ ባሓል ማይ ካድራ ሰቲት ሑመራ ኣደባይ ዳንሻ ዝመሳሰሉ ትግረዋ ኢሎም ዝኣምንዎ ትግረዋ ዝበሃል የለን ገሊኡ ኣብኡ እስር ቤት ገሊኡ ድማ ካብ እስር ቤት እውን ዝተወሰኑ ሰደድዎም ኣለዉ ግን መብዛሕትኦም ዝረሸንዎም ዝቀተልዎም ብኣሰቃኺ ድረስ ይነት ዓይነ ፅኢት ይነት ፈልኩም ኢና ኢሎም ብከረን ብገጀራን እዮም ቀቲሎሞ ደቂ ኣንስትዮ እውን ካባና ክትዳቀላ ኣለክን ኢሎም ዘይናሃተን ዝፀነሳ ምሓትን በተለይ እቲ ወራሪ ናይ ሻዕብያን እቲ ናይ ኣምሓራን ፋኖ ዝበሃል እንስሳ እውን እንስሳ ከምኡ ክገብር ኢልካ ዘይፅበዮ እዮም ዝገብሩ ዘለዉ ዝነበረ እዮም ብቅፅልዎ ዘለዉ ከም ህዝቢ ንሕና ከምሰላም ፕሪቶርያ ክስተካኸሊ ኢልና ዝሓሰብናዮ ሕጂ እውን ምንም ዝተስተካኸለ ነገር የለን ኣብዚ ላዕላይ በለምቲ ዝበሃል ወረዳ ከባቢ ዲማ ዘለዋ ፃብዕታት ብርክት ዝበሉ መናእሰይ ብዕጡቋት ፈኖን ፍሉይ ሓይሊ ኣምሓራን ብርክት ዝበሉ ቁፅሮም ክንዲዙ ክንብሎም ዘይንክእል በብጣዊኡ መናእሰይ ተቀሲሎም ተወቂዖም ጠቕላላ ትግራፊስ ከምዝወፅእ እናተገብረ ብርክት ዝበለ ሰብኣይ እንዳፈተሩሉ ፀኒሖም እዮም ሕጂ እውን እንተኾነ ኣብ ወረዳ ላዕላይ ፀለምቲ ኣብ ፃብያ ማይ ግመረ ዝበሃል ቦታ ፍሉይ ኣምሓራ ሚሊሻን ብምኳን ትግራዋይ ብትግርኛ ከይዛረብ ምንቅስቃሱን ከይገብር ከይነግድ ደቂ ኣንስትዮ ብሓይሊ ኣምርዑና እዚአ እንተዚኩምና ንቀትላሕ መገዲ ኣብ ከባቢ 14 ዝኮና ደቂ ኣንስትዮ ብግቢ ንምርዓ ወለዱ የግዲ ካብ ዝሞታ ይምርዖ ዋላ ብልስ ምገዲ እውን ይፍፀመ ኣሎ እዩ ጣብያ ማይ ግመረ ዝበሃል ኣብ ከባቢ ዲማ ዝበሃል ከባቢ ድማ ከባቢን ከተማን ናይቲ ከባቢ ነበርቲ ዝኮኑ ሕጂ ብሓውሲ ግዴታ ወታደራዊ ተዕሊም ይገብሩሎም ኣለዉ ስለዚ እዚኦም እንተወሉ ክቕተል እዮም እሺ ተወሉ እውን ሽግር እዩ የግዲ ግን ሓይሊ ተወስኮ ስለዝኮነ ወታደራዊ ተዕሊም ኣብቲ ከባቢ ይግበር ኣሎ ድማ ናብ ማይ ፀብሪ ክንመፅእ ከለና ኩሎም ነበርቲ ተቐሉ ጠቕላላ ኣምሓራን ተጋሩን ዝኮኑ ኣኪቦም ማንም ሰብ ትግርኛ ከይዛረብ ናይ ትግርኛ ሚድያ ከይከታተል ሮድዮ ከይከታተል ናይ ሰራዊት ኣምሓራ ምንቅስቃሱን ካበይ ናበይ ኢንፎርሜሽን ዘሕለፈ ብስልክ ይኹን ብግዛዕ ይኹን ሂወቱ ዝፈረደ ምዃኑ ብዝብል መገዲ ከቢድ ስቃይ እንዳፈጠርዮም ዝርከቡ ዘለዉ መደር ትግርኛ ግር ናይቲ ከባቢ ክቅረፍ ጉዲኹም እናፃወጥኩም ማሕበረሰብ ዓለም እውን ክበንጠልና መፍትሕ መንግስቲ ፌደራል እውን እዚ ትኩረት እዩ መፍትሒ ክህብ ከባቢ ዝነበሮ ንክምለ
دلتو خطونا إنا الخبر دليل خرجت تفانا علي قلت فينا دغون جزانا يمول سنة بالبحال بحر مرزع هاليو قلت شو ننتاي زنجي إنا ناو تنحسي ولا سمينا يغون أو جزانا يحشينا في مربتنا أو جزانا في سرحنا النور اللو إلو نخلط حمد زعكم جليو نسودان جليو شراء مقالة خصوم وقدو منم رزع فاضي يقولو خندين بس زقبر زنارة قاسة زقبر زنارة يقوينو يزرق زنو فايدة بس محاورة سوى حلمون كالتفو في سوى على اسم محمد كالتفو نخوتو لنا إلنا الله كافتو بوتو تفنعيلو نشرا خوابين تسديد الله أشرا خوابون والعوز ساتيو يلن تلالون يلن تسديد لغانا شيء دريو باركس سمعتي تم لبرتي خمزو الوزلو سمعهم اللهم قبعلتهم تنقر نعم مجرشان نابس حيزو اللقن كشع زودة زخ قدادة نقر كنسمعن غالينا عيال زغونا قفعتات مكرانيا زو سحوزو اللو نحنا من ممكن نوصخوا اللي نغلن هزتهم بسلك استزارو وبهنا تبتعام زتهم على نقر استزاري ومسلو زلو زيهم زي لخوصخ عيدا لني شعو الشع زغزل قزين باركس السلام كم تزولكم بزعبة وانا وزغونا ناي أمحاران ناي أورومو بلسقنان كنديز أكل تخفافي لونكم زلو عبي أحمد ونزغونا تزازة تحلالي فلو انتايو زرزر زبالف تزغزل الفيديو خنوم زلكم إنا شعشو عقد السلام دهانو عالو دهان دارو جاو